ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ሰላምን ጥዕናን ንምነየልኩም ዝኸበርኩምን ዝኸበርክንን ተኸታተልትና። ኣብ ዝሓለፈ ሻድሻይ ክፋል ዛንታና፣ ክጭክን መዓት እዩ፣ እንተዘይከፊልኩም ገና እናበለ ምስ ኣሳቐዮም ከኣ፣ ናብቶም ገንዘብ ዝሕውሉልና ክንድውል እሞ ምስ ሰደዱልና ክንከፍለካ በልዎ። ነንበይኖም ፈልዩ ካብቲ ገዛ ኣውጺኡ፣ ናብቲ ንሱ ዝቕመጠሉ ገዛ ኣስገሮም። ኣብ ሓደ ብዚንጎ ዝተሰርሐ መጻንሒ ቦታ ከኣ ኣእተዎም። ናብ ኣዝማዶም ወይ መቕርቦም እናደወሉ ገንዘብ ክሳብ ዝሕወለሎም ንገለ ሰለስተ መዓልቲ ጽንሖም። ኣብ መወዳእታ ገንዘብ ምስ ኣከበ፣ ከምቶም ካልኦት ናብ ከተማ ፈነዎም። ኣነ ወላ እኳ እንተኸፈልኩ፣ ብቐረባ ናይ ዝፈልጦ ሰብ ኣድራሻ ስለ ዘይነበረኒ፣ ምስቶም ክልተ ኣዕሩኽተይን መጓዕዝተይን እየ ተጸጊዐ። ሰለስቲኦም መጓዕዝቲ ካብ ኢድ ኣማን ተገላጊሎም። እቲ ሓድሽ ደላላይ በማኪንኡ ጽዒኑ ናብቲ ንሱን ብጾቱን ዝሰግሩ ሰባት ዝኣኻኽብሉ ፍሉይ ቦታ ኣብጽሕዎም። እቲ ዝኣተናዮ ቦታ በዓል ክልተ ደርቢ ኮይኑ፣ ካንሸሎኡ እውን ግፍሕ ዝበለ እዩ። እታ መኪና ኣብ ኣፍ ደገ እቲ ማዕጾ ምስ ኣውረደትና፣ ንውሽጢ ኣተና። ኣስታት 30 ዝኾኑ ከማና ናብ ዓዲ ጥልያን ክሰግሩ ዝሓልሙ ኤርትራውያን ድማ ኣብኡ ጸኒሖምና። ምሸት ስለ ዝኣተና ዝበዝሑ ክድረሩ እዮም ጸኒሖምና። ምስኦም በሊዕና ሰቲና። ምስቶም ዝበዝሑ ብቐሊሉ ክንረዳዳእን ክንወሃሃድን ግዜ ወሰደልናን። መብዛሕትና ድጊም ጸበባ ሓሊፉ እዩ፣ ኣብ ዝሓጸረ ግዜ ኢጣልያ ክንረአ ኢና ናብ ዝብል መደምደምታ በጺሕና። ዕላልና ጸወታና ከምኡ ኮይኑ ምሰየ ዝበለ ዳዊት ንዕላሉ ሃንደበት ገቲኡ ገለ ፍሉይ ፍጻመ ዘከረ እሞ ተከዘ ኸኣ። ኣብዚ ኢና በጺሕና ኔርና። ሻውዓይ ክፋል ይስዕብ። ኣብታ ዕለት እቲኣ ኩላትና ጽቡቕ ኣዕሪፍና ከም ዘይወዓልና ሃንደበት ውደቓ ወዲቑና። ሽዑ ኣነ ክሹኽ ተዓጢቐ ሻሂ እሰቲ ነይረ። ሰለስቴና ብዛዕባ ጉዕዞና እዩ ነይሩ ዕላልና። ሃንደበት ግን ብሸነኽቲ ዓቢ ማዕጾ ናይቲ ቀጽሪ ገም ዝብል ድምጺ ሰሚዕና ቁሊሕ በልና። እቶም ኣብ ጥቓ ማዕጾ ዝነበሩ ሰባት ጉያ ሓዊሶም ንውሽጢ እናሃደሙ፣ "ፖሊስ መጺኦም! ኣታ ህደሙ፣ ፖሊስ መጺኦም!" ዝብል ድምጺ ኣስምዑ። ኩላ ድማ እናበረረት ናብቲ ላዕለዋይ ደርቢ ናይቲ ህንጻ ትእከብ። ክልተ ፖሊስ ሽጉጦም እናወጣወጡ፣ "ኣብ ዘዘለኹሞ ደው በሉ! ግደፉ፣ ኣብ ዘዘለኹሞ ደው በሉ!" እናበሉ ሰዓቡና። ዕግርግርን ኣውያትን ተላዒሉ። ኣነ ተጓየ ናብታ ዝድቅሰላ ክፍለይ ከይደ ስረይ ክዓጥቕ ጀመርኩ። እቶም ክልተ ኣዕሩኽተይ ግዜ ከየጥፍኡ ብድሕርቲ ቀጽሪ ጎየዩ። እቶም ኣብ ካልኣይ ደርቢ ዝነበሩ ዓቕሎም ኣጽቢቦም ብመስኮት ክዘሉ ጀሚሮም። ክልተ መንእሰያት ሕቖኦምን ኣእጋሮምን ተሓምሺሾም ኣውያት ምስ ኮነ ኸኣ፣ እቶም ክልተ ኣባላት ፖሊስ ተሰናቢዶም። ዝበዝሑ ካብቶም ተጓዓዝቲ እውን ነዚ ከም መምለጢ ዕድል ተጠቒሞም ዳርጋ ኩሎም ካብቲ ገዛ ሃዲሞም። ኣነ ስረይ ቀይረ፣ ጫማይ ኣሲረ ብግስ ምስ በልኩ፣ ሓደ ካብቶም ፖሊስ ናብታ ዝነበርናላ ደርቢ ደይቡ፣ ኣብቲ ኮሪደር ክንቀሳቐስን ማዕጾ እናኸፈተ ክፍትሽን ረኣኽዎ። ኣብቲ ጫፍ ናይቲ ኮሪደር ስለ ዝነበረ ከየርከበኒ ከሎ ክሕባእ እናሓሰብኩ፣ ኣብ ሓደ ካብ ዝኣተዎ ክፍሊ ብርቱዕ ኣውያት ጓል ኣንስተይቲ እሰምዕ። እቲ ፖሊስ ነታ ጓል ኣንስተይቲ ክደፍራ ደልዩ። "ኣታ በጃኹም ርድኡኒ! ኣታ፣ ኣታ በጃኹም ርድኡኒ!" ዝብል ድምጺ ኤርትራዊት ጓል ኣንስተይቲ ምስ ሰማዕኩ፣ ናይ ነብሰይ ጥራይ ክገብር ኣይከኣልኩን። ብድፍረት ናብታ ኣውያት ዝስምዓላ ዝነበረ ክፍሊ ድርግም ኢለ። እታ ሓደጋ ዝወረዳ ጓል ናይ ዓቕሊ ጽበት ክትጥሕሮ እናደለየት ክትደፍኦ ትህቅን ነይራ። ናብቲ ፖሊስ ምስ ቀረብኩ፣ ንሱ ንዓኣ ገዲፉ ናባይ ተሃንደደ። ንሳ ድማ ነታ ዕድል ተጠቒማ እናጎየየት ሓዲጋትኒ ወጺኣ ሃዲማ። ኣነ ግና ተታሒዘ። ይብል ዳዊት። ኣብ ጎኒ እታ ነታ ኤርትራዊት ካብ ዓመጽ ፖሊስ ንኸገላግል ዳዊት ዝኣተዋ ክፍሊ፣ ኣዋልድን ሓደ ቆልዓ ዝሓቖፈ ወዲ ከምኡውን ኢዱ ብፌሮ ዝተኣስረ መንእሰያት ከም ዝነበሩ ይገልጽ። ዳዊትን እቲ በትሪ ማለት ጣውላ ዝዓትዓተ ፖሊስን እናተጓየዩ ናብታ ክፍሊ ምስ ኣተዉ፣ እቲ ቆልዓ ዝሓቖፈ ወዲ ምስተን ክልተ ኣዋልድ ከካብቲ ዝተሓብኡሉ ቦታ ብቕጽበት ወጺኦም፣ ኣሰር ናይቶም በብኣንፎም ዝሃደሙ ኤርትራውያን ሰዓቡ። ዳዊት ግን ነቲ ፖሊስ ክብድሆ ኣይከኣለን። ብፍላይ እታ ኣብ ርእሱ ዝዓለበት ጣውላ መንጸሮር ፈጢራ ኢዱ ክህብ እያ ቀሲባቶ። ኮነ ኸኣ ምስቲ ኣብታ ክፍሊ ንበይኑ ዝተረፈ ምቑሕ ተሓወሰ። እቲ ካልኣይ ፖሊስ እናጎየ መጺኡ፣ ምስቲ ዝሃረመኒ ተሓጋጊዞም ከኣ ብፌሮ ተኣሲሩ ምስ ዝነበረ ወዲ ብሓባር ኣሲሮም እናጋፍዑ ካብ ደርቢ ውሪዶምና። ገለ ውሑዳት ዝተታሕዙ ሰባት ነቶም ፖሊስ ገንዘብ እናሃቡ ይወጹ ነበሩ። ጁባይ ፈትሸ 5 ዲናር ጥራይ ረኺበ። ነቶም ገንዘብ ከፊሎም ዝኸዱ ዝነበሩ ሰባት ክሕግዙኒ ሓቲተዮም። የብልናን ኢሎምን እምበር፣ ነቶም ብዓንተብኡን ገንዘብ ደልዮም ዝመጹ ክልተ ፖሊስ ብገንዘብ ጠቢርካ ምግልጋል ይከኣል ነይሩ። ንኽልቴና እሱራት እናጋፍዑ ክወስዱና ዝረኣዩ ሰባት፣ "ኩላቶም ሃዲሞም፣ ነዞም ክልተ እንታይ ግበሩ ትብልዎም ኣለኹም?" እናበሉ ክጣበቑልና ፈቲኖም ነይሮም። ሰማዒ እዝኒ ግን ኣይረኸቡን። ይብል ዳዊትን መተኣስርቱን ቅድሚ ናብ መኪና ምስቃሎም፣ እቲ ጣውላ ሒዙ ዝነበረ ፖሊስ፣ "ቅድሚ ምድያብኩም ነዞም ክልተ ካብ ካልኣይ ደርቢ ዝዘለሉ እሞ፣ እቲ ሓደ ሕቑኡ እቲ ካልኣይ እግሩ ሓደጋ ዘጋጠሞም ኤርትራውያን ናብታ መኪና ስቐልዎም" ዝብል ትእዛዝ ሂብዎም። ክልቲኦም እሱራት እናተጸገሙ ሓፍሓፍ ኣቢሎም ነቶም ብኸቢድ ቃንዛ ዘእውዩ ዝነበሩ ግዳያት ናብታ ናይ ፖሊስ መኪና ሰቒሎም ንሳቶም እውን ተወጥሑ። ኣብታ መኪና እንከለና ክልተ ሶማላውያን እሱራት ከኣ ብፖሊስ እናተገርፉ ተሓወሱና። ንሓሙሽቴና ጠርኒፎም ከኣ ኣብ ቤት ማእሰርቲ ጽኒሖም በብሓደ ናብቲ ሓላፊ ናይ ፖሊስ ቀረቡና። እቲ ሓላፊ ነቲ ሕቖኡ ተሰይሩ ዝቑንዞ ዝነበረ ኤርትራዊ እናረኣየ፣ "እዚ ደኣ እንታይ ክገብር ናብ ዝተምጽዎ? ሓደ ካባኻትኩም ናብ ሆስፒታል ይውሰዶ። እቶም ዝተረፍኩም ያላ ንውሽጢ እተው" ይብለና። ኣነ ኸኣ ገለ ንመህደሚ ከፋት እንተረኸብኩ ብምባል ነዚ ዝተሰብረ ሓውና፣ "ኣነ ካብ ጽሑና ኣይግደፉለይ" እብሎም። እቶም ክልተ ሶማላውያን ወላ ኣይተገደሱን። እቲ ካልኣይ ኤርትራዊ ተጠቂሙ ክሃድም ግዲ ደልዩ፣ "ኣይፋል፣ ኣነ እየ ዘብጽሖ" ይብል። ኣብ መወዳእታ ነቲ ምስሕሓብ ስለ ዘይፈተኽዎ፣ "ሕራይ፣ ደሓን ውሰዶ፣ ኣነ ክተርፍ" እየ ኢለዮ። እቲ ወዲ ምስቲ መንእሰይ፣ ማለት ምስቲ ግዳይ፣ ናብ ሆስፒታል ክኸይድ መኪና ክስቀል ከሎ፣ ንዓይ ሓደ ፖሊስ መጺኡ ምስቶም ሶማላውያን ሓዊሱ ናብ ሓደ ክፍሊ፣ ማለት ካሜራ፣ ኣእትዩና። ተመሊሱ ንሱ ድማ። ይብል ዳዊት። እቲ ነቑጣ ፖሊስ እሱራት ብቐዋሚ ዝእሰሩሉ ድዩ ወይ ግዝያዊ መጻንሒኡ ንዳዊት ብሩህ ኣይነበረን። ኣብቲ ጸልማት ሸላ ንኽንደይ መዓልታት ወይ ኣዋርሕ ተዳጒኑ ከም ዝጸንሕ እውን ኣይፈለጠን። ኣብታ ፋልመይቲ ለይቲ ሓንሳብ ብዝሓለፈ፣ ሓንሳብ ብዝመጽእ ክሓስብ ሓዲረ። መሬት ንርእሳ ኢላ ወጊሓ። ጸሓይ ምስ ተቐልቀለት ከኣ ማዕጾ ናይታ ጸባብ ክፍሊ ተራሕወ እሞ ጎማ ዝሓዘ ፖሊስ ተቐልቂሉ፣ "ያላ ኣራሕ! ያላ!" እናበለን ብኢዱ እናደፈአን ምስቶም ክልተ መተሓድርተይ ሶማላውያን መሪሑ ናብቲ ፈለማ ዝተረከበና ሓላፊ ኣቕረበና። "ሰለስቴኹም ጉዳይኩም ብክፍሊ ኢሚግሬሽን ክረአ ስለ ዝተደለየ ናብቲ ቤት ጽሕፈት ክትከዱ ኢኹም። ያላ ውሰድዎም!" ኢሉ እቲ ፖሊስ ይእዝዝ። ብመኪና ጌርና ኸኣ ናብቲ ቤት ጽሕፈት ንኸይድ ማለት እዩ። ዝበለ ዳዊት ኣብ መንገዲ ብዛዕባ እቲ ኣብ ኢሚግሬሽን ከጋጥም ዝኽእል ሕቶታትን ክገብሮን ክብሎን ዘለዎ ግብረ መልሲ እናሓሰበ ናብቲ ቤት ጽሕፈት ከም ዝተጓዕዘ ይገልጽ። ኣብቲ ኢሚግሬሽን ምስ በጻሕና፣ ቅድሚ ናብቲ ጉዳይና ዝርኢ በዓል መዚ ምቕራበይ፣ ክሸይን ኢለ ኣመኽንየ ተፈቒዱለይ። ናብ ዓይኒ ምድሪ ምስ ኣተኹ፣ ተቐላጢፈ ነታ ምሳይ ዝነበረት ናይ ኢትዮጵያ ፓስፖርት ቀዳዲደ ኣብ ዓይኒ ምድሪ ደርብየያ እየ። ምኽንያቱ እታ ፓስፖርት ተረኺቦማ፣ "ንስኻ ኢትዮጵያዊ ኢኻ፣ ዓድኻ ተመለስ" ኢሎም ክጥርዙኒ ስለ ዝኽእሉ። ይብል ዳዊት። ነቲ ኣብ ውሽጢ ቤት ጽሕፈት ኢሚግሬሽን ዝነበረ ኩነታት ብምዝካር ከኣ፣ ገና ናብቲ ቀንዲ ኣፍ ደገ ናይቲ ቤት ጽሕፈት ከይኣተኻ ከለኻ፣ "ጫማኻ ኣውጽእ፣ ቁልፍኻ ፍትሓዮ" ኢኻ ትበሃል። ወረቐት ይኹን ቦርሳ ኣይፍቀደልካን እዩ። ነቶም ሒዞምና ዝመጹ ኸኣ ፈለማ ናብ ገፊሕ ኣዳራሽ ዝመስል መጻንሒ ቦታ ወሲዶም፣ ምስቶም ኣብኡ ዝተኣከቡ ካብ ኬንያ፣ ናይጄርያ፣ ቱኒዝያ፣ ኢትዮጵያ፣ ሶማልን ኮንጎን ካልእን ዝመጹ ስደተኛታት ሓዊሶም ኣብኡ ከም ንሓድር ገበሩ። ንጽባሒቱ ብመኪና ጽዕን ኣቢሎም ከኣ ናብ ቤት ማእሰርቲ ኣብጽሑና። እታ ዕሽግቲ ናይ ፖሊስ መኪና ዳዊት ዝርከቦም እሱራት ጽዒና ናብ ቅርዓቲ ብዚንጎ ዝተሰርሑ ሰፋሕቲ ሸላታት ክትበጽሕ እንከላ፣ ዳዊት ኣብታ ህሞት እቲኣ ዝተመነያ ነገር፣ "ኣንታ ኣምላኽ፣ ምስ ሓደ ምሳይ ዝረዳዳእ ኤርትራዊ እሱር ኣራኽበኒ። ኣብዚ ምስዞም ናይጀርያውያን ኮነ ካልኦት ዘይፈልጦም ከመይ ኢለ እየ ክኽእሎ?" ትብል እያ ነይራ። እንተኾነ፣ ካብታ መኪና ወሪዶም ናብቲ ዓቢ ናይ ዚንጎ ኣዳራሽ ምስ ኣተወ፣ ዘጋጠሞ ኣንጻር ናይ ትጽቢቱ እዩ ዝነበረ። ከይገርመካ፣ ኩሎም ክንዲ ገለ እዮም ዝኾኑ። ናይጀርያውያን ብሓደ ጸግዒ፣ ደቂ ሞሮኮ፣ ግብጽን ቱኒዝያን በቲ ሓደ ኩርናዕ፣ ኬንያውያንን ሶማላውያንን እውን ከምኡ ጸጸግዖም ሒዞም። ኣነ ንበይነይ ኤርትራዊ ኸኣ ቦታ ሒዘ። እቲ ዓይኒ ምድሪ ኣብ ውሽጢ እዩ። ማይ እውን ብቱቦ ማለት ጎማ ገይሮም ናብ ውሽጢ እዮም ዝሰዱልካ። መግቢ እውን ከምኡ ብትሕቲ ማዕጾ ይድርብዩልካ። ፈዘዝ እንተኢልካ እታ ራሽንካ ካልኦት እዮም ቦግ ኣቢሎም ዝበልዕዋ። መቸም ካብኡ ናብኡ ናብቶም ሶማላውያን ቀሪበ። ንሳቶም እውን ኤርትራዊ እንዲኻ፣ ንዓ ምሳና ቡን ስተ ኢሎምኒ። እታ ፋልመይቲ ለይቲ ዓቕለይ እዩ ጸቢቡኒ። ድሕሪ ሳልስቲ ግን ሰለስተ ዝኾኑ ኤርትራውያን እሱራት ይመጹ። ንሳቶም እውን ፈለማ ከምቲ ኣነ ዝኾንክዎ ቀባሕባሕ ክብሉ ጀሚሮም። ኤርትራውያን ዲኹም? ኣጆኹም ኢለዮም። ቁጽርና ናብ 10 ምስ ደየበ ኸኣ ዝያዳ ተረጋጊኤ። ይዝክር ዳዊት። እቲ በብዓይነቶም እሱራት ዘዋህልል ዝነበረ ኣዳራሽ በቶም መዓልታዊ ዝመጽእዎ ሰባት እናመልአን ልዕሊ ዓቐን እናዕለቕለቐን ከደ እሞ፣ ሓደ ንግሆ ንኣተሓሕዛ እሱራት ዝቕይር ኣገባብ ተኣታተወ። በበቲ ዝመጽእዎ ኣከባቢ እናተጠርነፉ ኸኣ ኣብተን ካልኦት ብዚንጎ ዝተሰርሓ ሸላታት ከም ዝውዝዑ ተገብረ። ነታ መዓልቲ እቲኣ ኣይርስዓን እየ። ምስቶም 10 ንኸውን ኣሕዋት ብዛዕባ መጻኢናን ናይ ምውጻእ ዕድልናን እናተዘራረብና ከለና እቲ ማዕጾ ተኸፊቱ። ሽዑ እቲ ፖሊስ፣ "ኤርትራውያን ዝኾንኩም ንዑ ውጹ" ይብለና። ፈለማ እኳ ከምዚ ናጻ ወጺእኩም ዝተባሃልና ዓይነት እዩ ሕጒስና። ንደገ ኣውጺኦም ናብታ ፍንትት ኢላ ብሬት ተተኸቢባ ዝተሰርሐት፣ ካብታ ዝነበርናያ ንእስ ዝበለት ካልእ ካሜራ ማለት ሸላ ኣስጊሮም ምስ ዓጸውና ግን ዳግማይ ተስፋ ቆሪጽና። ብዋዛ ከም ዘይንገላገል ከኣ ተረዲኡና ይብል ዳዊት። በዓል ዳዊት ኣብታ ሓዳስ በዓልቲ ሬተ ሸላ ምስ ሰገሩ፣ ኣብ ውሽጣ ሰለስተ ኣቐዲሞም ዝኣተዉ ኤርትራውያን እዮም ጸኒሖሞም። እቶም ኤርትራውያን ርእይ ምስ ኣበሉና ብድድ ብድድ ኢሎም ተሲኦም እዮም ተቐቢሎምና። ገለ ተረፍ መረፍ መግቢ ዝጸንሖም እውን ቀሪቦምልና። በብቑሩብ ከኣ ቁጽርና እናበዝሐ ኸይዱ። እቶም ካልኦት ዜጋታት እውን ከምኡ ዝበለ ዳዊት፣ እቲ በብኹርንዑ ዝጽጋዕ ዝነበረ ስደተኛ ብዝሑ እናበዝሐ ከም ዝኸደ ይገልጽ። ንሕና ካብ ጥቓ ኣፈፌት ፍንትት ኢልና ኣብ ሓደ ኹርናዕ፣ እቶም ናይጀርያውያን ብሓደ ጸግዒ፣ እቶም ሶማላውያን፣ ደቂ ሞሮኮ፣ ግብጽን ቱኒዝያን፣ ኮታ ኣዕራብ ዘበሉ ድማ ኣብ ሓደ ጸግዒ፣ ኩላ መምስ ሰባ ዶብ ፈልያ ውጃዕ ክትብልን ክትሓስብን ውዒላ ትሓድር ነበረት። ንሕና ኸኣ ብዛዕባ ካብ ቤት ማእሰርቲ ናይ ምውጻእ ዕድል እንተሎ ንሓድሕድና ንዝቲ። ብፍላይ ምስ ግዜ እናተዋሃድና ስለ ዝኸድና ብግልጺ ክንረዳዳእ ክኢልና። ካበይን ብኸመይን ከም ዝመጻእና ንዘራረብ። ገንዘብ እንተሎ ካብቲ ቤት ማእሰርቲ ክውጻእ ከም ዝከኣል በቶም ካባና ዝሓሹ ብዛዕባ እቲ ቤት ማእሰርቲ ኣፍልጦ ዝጸንሖም እሱራት ደቂ ግብጽን ሞሮኮን ሓበሬታ ክንረክብ ክኢልና። ኣነ ግን ብዘይካተን ኣብ ሱዳን ምስ ሓንቲ ኤርትራዊት ኣደ ብሓደራ ዘቐመጥክወን ገንዘብ ኣብ ጁባይ ሳንቲም ትበሃል ኣይነበረትንን። እቶም ካልኦት ኤርትራውያን ግን ተበላሒቶም ዝሓዝዎ ገንዘብ ነይርዎም እዩ። ብፍላይ ምስ ገለ ካብኦም ኣብ ጉዕዞ ናይ ሰሃራ ብሓደ ዝነበርና ስለ ዝኾንና ጸቢቕና ኢና ተቐራሪብና። ስለዚ ገለ ገንዘብ ከሕልፉለይ ሓቲተዮም። ገንዘብ ንበይኑ ግን ዋጋ የብሉን። መን እዩ ገንዘብ ሂብካዮ ካብቲ ቤት ማእሰርቲ ዘውጻካ? ኩላትና በብሸነኽና ገለ ሓበሬታ ክንእክብ ናብቶም ኣዕራብን ሶማላውያንን ዝያዳ እናቐረብና ካብቲ ቤት ማእሰርቲ ክንወጽእ እንኽእለሉ መንገዲ ከነጽንዕን ነቲ ብገንዘብ ዘውጽእ ሰብ ክንፍትሽን ክንረኽቦን ጸዓርና። ኣብ መወዳእታ ሓደ ቱኒዝያዊ እሱር ኣብ ውሽጢ እቲ ቤት ማእሰርቲ ከም ዘሎ ጭቡጥ ሓበሬታ ረኸብና። እሱር ቱኒዝያዊ ደኣ ንርእሱ እሱር እንከሎ? ዝብል ሕቶ ክቀላቐል ባህርያዊ እዩ ነይሩ። ዳዊት ነዛ ሕቶ ንድሕረ ባይታ ናይቲ ቱኒዝያዊ ብምብራህ እዩ ክፍልማ ፈቲኑ። እቲ ቱኒዝያዊ ኣብ ዓዱ ሰብ ቀቲሉ ዝሃደመን ናይ ሞት ፍርዲ ዝጽበየን ምዃኑ እዮም እቶም ዝፈልጥዎ ዝሕብሩ። ኣብቲ ዝነበርናዮ ቤት ማእሰርቲ ነዊሕ ዓመታት ስለ ዝገበረ፣ ዳርጋ ከም ወዲ ገዛ ምስቶም ፖሊስ ስለ ዝተለማመደ፣ ሓንቲ ንእሽቶ ድኳን ኣብ ጥቓ እቲ ቤት ማእሰርቲ ማለት ምግብና ኣፍቂዶምሉ ነይሮም። ንሱ 300 ዶላር እንተኸፊልካ፣ ምስቶም ፖሊስ ተረዳዲኡ መሬት ምስ መሰየ፣ በታ ጥቓ ድኳን ዘላ ጸባብ መስኮት ማለት ማዕጾ ንደገ ሞሊቕካ ክትሃድም እዩ ዝተሓጋገዘካ። እቲ ኣብ ዓዱ ዝጽበዮ ፍርዲ ስለ ዝፈልጥ፣ ክሃድም ሓሲቡ ይፈልጥን እዩ። እዚ ሓበሬታ እዚ ብመንገዲ ሓደ ግብጻዊ ምስ ሰማዕና፣ ምስ ኣዕሩኽተይ ክንፍትን ተረዳዲእና ይብል ዳዊት። ዳዊትን መተኣስርቱን ብመንገዲ እቲ እሱር ቱኒዝያዊ ሸቃጣይ ካብ ቤት ማእሰርቲ ክወፁ ከም ውድእ ወሰድዎም። ሓደ ምሸት ከዓ "ጽባሕ ለይቲ ክንፍትን ኣለና" ዝብል ናይ ሓባር ስምምዕ ኣብ ልቦም ኣስፊሮም ነቲ ኪንዮታ ካሜራኦም ዝርከብ ቱኒዝያዊ ብኣካል ረኺቦም ገንዘብ ክኸፍልዎ ተረዳድኦም። ዳዊትን መተኣስርቱን ብመንገዲ እቲ ቱኒዝያዊ እሱር ካብቲ ቤት ማእሰርቲ ክመልቁ ምዃኖም ከም ውድእ ወሲዶም ብተስፋን ሕልምን ክዛነዩ ሓደሮም። "ብኸመይ ክትመልቁ ኢኹም ተረዳዲእኩም?" ምስ በልናዮ ዳዊት፣ "እቲ ቱኒዝያዊ በታ ኣብ ልዕሊ ድኳኑ ዘላ ጸባብ መስኮት ከምልቖና ምዃኑ ብሓደ ግብፃዊ ጌርና ኣረጋጊጽና። ንሱ እውን ካብቶም ዝፈልጦም ፖሊስ ብገንዘብ ኣስዲዑ ከህድመና ናብ ፖሊስ ቴሌፎን ክድውል ነይርዎ። ፈለማ ኸዓ ንሚስ ኮል መግበር ገንዘብ ክትከፍሉ ኢኹም ተባሃሃልና። በቲ ግብፃዊ ጌርና ገንዘብ ሰዲድና። እቲ ዝተረፈ ንጽባሒቱ ምሸት እቶም ፖሊስ ከምቲ ኣዘውቲሮም ዝገብርዎ ጻውዒት ኣስማት እሱራት ክገብሩ ነቲ ማዕጾ ስለ ዝኸፍትዎ ንዓዓቶም ኣሽኪዕና ናብታ ናይ ቱኒዝያዊ ቦታ ምኻድ እዩ ዝነበረ። መሬት መስዩ እቶም ዝቆጻጸሩን ኣስማት እሱራት ዝጽውዑን ፖሊስ ክመጹና ተጸበና። ሰዓት ኣኺሉ። ሕጂ ዶ ደሓር መጺኦም ማዕጾ ይኸፍቱ እናበልና ኣብ ኣፍ ደገ እቲ ማዕጾ ተኣኪብና ቆላሕላሕ በልና። እንተኾነ ተጸበበል እንተበልካስ ግዜ ቆጸራ ሓሊፉ። በቲ ሓደ ወገን ፖሊስ ዘይኣመሎም ኣስማት እሱራት ከይጸውዑን መን ኣሎን የለን ከይረጋገጹን ምሕደሮም እናገረመና፣ በቲ ካልእ ኸዓ ኣብ ሻዕ ለይቲ በጺሖም ብዘይ ምምጽኦም ምስ ትጽቢትና ተኣሳሲርና እናማረርና ኣውጊሕናያ። ንጽባሒቱ ግን ተስፋ ገበርና። ምሸት መጺኦም ኣስማት እሱራት ክጽውዑ ምዃኖም ትሑዝ ስለ ዝገበርናዮም ከምታ ስምምዕና ኣብ ኣፍ ደገ ማዕጾ ዓጒግና ክንጽበ ምሰና። ተጸቢና ተጸቢና፣ መልሲ ግን ሕጂ እውን የለን። ንኻልኣይ ግዜ ኣስማት ከይተጸውዐ እታ ለይቲ ሓሊፋ። እንተሓተትካስ ነገራት ተበላሽዮም። በቲ ዝሰማዕናዮ ኸዓ ተሰናቢድና። "እንታይ ሓድሽ ነገር ዶ ኣጋጢሙኩም? እቲ ምኽንያት እንታይ ኮነ?" ተወከስናዮ ንዳዊት። ዝኸበርኩም ተኸታተልቲ መደባትና፣ ኣብ ሓቀኛ ታሪኽ ዝተመርኮሰት ዛንታና ዳዊት ፈተነ ሰሃራን ማዕበልን ሻውዓይ ክፋል ኣብዚ ትዛዘም። ምርኻብና ኣብ ሻሙናይ ክፋል እዩ ክኸውን። ክሳብ ሽዑ ምክትታልኩም እናመስገንና ንሰናበት። ወድሓንኩም። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።